ሓጢና ኣብ ሓጢያትና ወዲቕና ስቅ ካይንብል ብቅድስናን ብንጽህናን ክንመላለስ እታ መዓልቲ ድሕነት ሕጅያ እናበለ ይጽዋዓና ሆሳዕና በአርያም ሆሳዕና በአርያም ጎይታ ሕጅ ድሕን ጎይታ መድኃኒት እዩ ማለት እዩ ስለዚህ መድኃኒ ዓለም ኢየሱስ ክርስቶስ መድኃኒት ምዃኑ መድኃኒት ክንበልዕ ገዲፉልና ከይዲ እዩ ቅዱስ ስጉኡን ክቡር ደሙን ክንበልዕ ገዲፉልና ከይዲ እዩ ስለዚህ ስለ ኩሉ ነገር ንእግዚአብሔር አምላኽና ሆሳዕና በአርያም ሆሳዕና በአርያም ሆሳዕና በአርያም እናበሉ ህዝቢ ኢየሩሳሌም ከም ዝመስገንዎ ንሕናውን ንኣምላኽና ክንጽውዖን ንኣምላኽና ኣብዝለና ኣበይ ኣለኹም ምስበለና ኣብዝለና ክንብሎ ናይ ኣምላኽና ቅዱስ ፍቃዱ ይግበረልና ኣውደ ዓመትና ይባርከልና ኣውደ ዓመትና ይቀድሰልና ከምዚ ኣብ ብርሃነ ሆሳዕናሁ ብሰላም ኣብጽሕና ዘሎ ድማ ተሪፍና ዘሎ መዓልታት ሕማማቱ እንዝክረሉ ስቅያቱ እንዝክረሉ መከርኡ እንዝክረሉ ብፍላይ እዘን ዝመጻ ዘለዋ መዓልታት ብርግጽ ሕማማቱን ስቅያቱን ኣብ ውሽጥና የእቲና ስቅያት ክርስቶስ መድኃኒ ዓለም ስቅያት ናህና ኢሉ ዝወረደን ንስቅያትና ኢሉ ዝሓለፈን ምዃኑ ተረዲና ናብ ኣምላኽና ክንጥመት ናይ ኣምላኽና ቅዱስ ፍቃዱ ይግበረልና